ሰላም ተኸታተልቲ እዛ ቻነል ናብ ማሕበራዊ ቁጠባዊ ፖለቲካዊ ኩነታት ናብራና ብጃመይ ንምምልካት ክፍተያ ስለዚ ሼር ሳብስክራይብ ምግባር ኣይትሕመቑ ሰላም ተኸታተልቲ እዛ መደብ ከመይ ቀኒኹም ሎሚ ኣብ ርእቶታትኩም ተመርኪስና ክንዕልል ኢና ብዙሕ ግዜ ብዛዕባ ደንበ ተቃውሞን ካብ ደገ ዝረኽቡ ሓገዝን ክንዛረብ ከለና ደንበ ተቃውሞ ርእሱ ክኢሉ ቃልሱ ወኒኑ ካብ ደገ ዝረኽቦ ሓገዝ ከም መቀላጠፊ እምበር ከም ወሳኒ ክኸውን የብሉን ዝብል ስነመጎት ነቕርብ ኢና ግን ገለገለ ካብቲ ርእቶ ዝመፀና ደንበ ተቃውሞ ብዝኾነ መገዲ ኣብቲ ሃገር ዘሎ ስርዓት ክልውጥ ኣለዎ ምክንያቱ እቲ ህዝቢ ዝያዳ ከፊእዎ ኣሎ ካብዚ ዘለዎን ላዕሊ ክኸፍኦ ኣይክእልን እዩ ዝብል ዓይነት ርእቶታት ይመፅእ እዩ እዚ ምስቲ ንሕና ነቕርቦ ስነመጎት ምስቲ ህዝቢ ዘለዎ ኩነታት ተወሳኺ ስቃይ ተወሳኺ ሞት ከየስዕበሉ ከምኡ እውን ነቲ ልኡላውነት ኣብ ሓደጋ ከይእትዎ ዝበሃል ሓሳባት ሎሚ ሓደ ብሓደ ክንዛረበሉ ክንፍትን ኢና ምሳይ ኣሕዋት ዶክተር ተስፋ ኣለምን ዶክተር መብራህቱን ኣለው ኣነ እውን ፋሲሊቴት ክገብር እምበር ናተይ ሓሳብ ከብየ ናብዚ እስከ ብዛዕባ እዚ ዝሓለፈ ዶክተር ማይክል ሩበን ብዛዕባ ኤርትራ ኢዝ ኖርዝ ኮርያ ኦፍ ኣፍሪካ ኣሜሪካ ማስት ኣክት ወይ ኤርትራ ናይ ኖርዝ ኮርያ ናይ ኣፍሪካ ኣሜሪካ ከኣስኩም ክትወስድ ኣለዋ ዝብል ሓደ ፖዚሽን ወይ ፅሑፍ ኣቕሪቡ ነይሩ ኣብዚ ቀረባ መዓልቲ ከዓ ምስ ኤሪሳት ምስ ተወልደ ቃል መጠየቅ ገይሩ ቁርባ ስፋሕ ኣቢልዎ ነይሩ ንዕኡ እዚ ናይ ዶክተር ማይክል ሩበን ብዙሕ ሰብ ኣዘራሪቡ እዩ ብፅቡቕን ብሕማቕን ማለት እዩ ኣብዛ ቀዲመ ዝበልክዎ ኩነታት ክልቲኣቱ እስከ ንገምግሞ ወይ ክልቲኣቱ ንረኣዮ እቲ ዘምፅኦ ፅሑፍ መጀመርያን ድሓር ዝሃቦ መግለፅታትን ዶክተር መብራህቱ እስከ ብኣኻ ክጅምር يقني الليل السلام حامس دكتور سامسون كمون دكتور سسفالم نمجمري أنا بحادة بزي نمايات زلنا مو سلام كمون سماعتي زي channel كم تزبل كيب قدامي مس ممساء ترامب تاحيزنا اتي اب منقص ترامب زموصو زلو سبات كان محجز هبوز نبرو رئيتوتات اتحاحزنا اب إيرترا لوت كهلو لوت سرعات كهلا علو زبلو زنبر يوم كمون قليهم إثيوبيا أفريقيا بحر كهلو علو سومالي لاند ناس هاجر كتكون دقف زبليهم سلازي اب إيرتراون لوت أخمس علو تسرعات كهلا لو يبلو ميلنا عن زي ناي دكتور مايكل روبن ون تقيسنا يانيرنا أجي كابتي أبدا هاي إيرترا زغارة رئيتوتات وي كومنتس كم تزبل كيا زموتا زموتا موت هيفرهني زبل أبقل يوخا بزبل بيلو تناي ساعات لوتي يزدل زلو سلازسي بزعبا أجندة خامونا انجلا زيج أنو أيكونن سرعات مس لوتي مس مسا دهري زلو نركبل لنا زبليو هجي أبتاناي مايكل روبن صحفتي قرب تقيسوان يردن بتقاومو أجندو كونن اللو وغلزبل نيشتوي إيوغن فلاي منقص أمريكا نتدلو دن بتقاومو فلاي كأن بلو ريفولوشن وي كأن برقيد نحمدو كدقفو اللو إيلو دا عميتو أمبر دن بتقاومو ونانا أجندو خون اللو زبل بزح يسمر اللهم أبتا مس حاوتو ولد ستيفانوس نا إريسات زجبرا انترفيو كن اتي دنب تقاومو ناتو أجندا كوننا اللو إيرتراويان أجندا كوننا اللوم إساياس أدمد فيو محلافو أي تلفونيو بحيل ديو بخالق مقديك إلا إيو إيرتراويان جن بزعبا إساياس مقلاي إساياس زيكونا بزعبا دحري إساياس زلو انت عينت هاجر كقورو يدليو انت عينت مدلاوات كلهم اللو كمي عينت قرصتات حيزوم كصنحو اللوم بزعبو كحاسبو اللوم نزي حيزوم كا محبرسب عالم قريبهم ناي دبلوماسي صعري كايدو اللوم حدنتهم كحلو اللو أبزبل أسمير اللو أبت صحفكم اللي السخينة
ንመንግስቲ ኣሜሪካ እንታይ ብሎ ንኣብነት ከምቲ ናይ ሳዳም ሑሴን ካብ ስልጣን ክእለ ከሎ ዝገበርዎ ናይ ኢራቅ ሊበሬሽን ኣክት ወይ ከዓ ሕጊ ዘውፅዎ ንኢራቅ ኣመልኪቶም መንግስቲ ኣሜሪካ ንኤርትራ ኣመልኪቱ እውን ሕጊ ከውፅእ ኣለዎ ይብል ብሓፈሹ ከዓ ምስ ናይ ኣፍሪቃ ኩነታት ተታሒዝዎ እዩ መንግስቲ ኣሜሪካ ኣብ ልዕሊ ኣፍሪቃ ቆላሕታ የብሉን ኣፍሪቃ ግን ዓባይ ኣህጉር እያ ብዙሕ ቢልዮን ዘለዋ ህዝቢ እያ ብብዙሕ ህዝቢ ካልኣይቲ እዩ ዝብላ ንሱ ኣብ ርእሲኡ ብዙሕ ፀጋታት ዘለዋ ኮንቲነንት እያ ሕጂ ኣብ ኣፍሪቃ ቆላሕታ ክህልዎ ኣለዎ ከምቲ ናይ ቅድሚ ሕጂ ዝገበሮ ዘይኮነ ስርዓት ትራምፕ ሕጂ ግን ኣብ ኣፍሪቃ ፍሉይ ቆላሕታ ክገብር ኣለዎ እዩ ዝብል ብሰፊሑ ጀሚርዎ ማለት እዩ ድሓር ካብቶም ናይ ኣሜሪካ ትካላት ከዓ ብፍላይ ንትሬዠሪ ዲፓርትመንት ኦፍ ትሬዠሪ ወይ ከዓ ነቲ ናይ ገንዘብ ትካል ብዛዕባ ዓለም ዘሎ ገንዘብ ምንቅስቃሳት ብፍላይ ናይ መንግስቲ ኤርትራ ካብ ኩሉ ንላዕሊ ንሱ ይፈልጦ ዝያዳ ኣፍልጦ ኣለዎ ዝያዳ ምንጭ ሓበሬታ ኣለዎ ሕጂ መንግስቲ ኤርትራ ዘለዎ ገንዘብ ኣበይ ከም ዘሎ ንሱ ይፈልጥ እዩ እቲ ገንዘብ እቲ ካብ መንግስቲ ኤርትራ ማዕቀብ ተገይሩ ብፍላይ ንኢሳያስ ንውልቁ ብውልቁ ማዕቀብ ክግበረሉ ኣለዎ ንኢሳያስ ቢልዮነር ኢሉ እዩ ዝገልፆ ሕጂ ከም ዘዴታትና እሱ ደኣ ድኻን ድዩ ጫምኡ እኮ ዘይቀየረ ዝብሎ ዘይኮነ ኢሳያስ ቢልዮነር እዩ ኢሳያስን ስድራ ቤቱን ከዓ ታርጌትድ ክኾኑ ኣለዎም እቲ ገንዘብቲ ከዓ ካብ ኢሳያስ ተወሲዱ ነቲ ናይ ደንበ ተቃውሞን ነቲ ድሕሪኡ ዝመፅእ ህንፀት ሃገርን ንዕኡ ፍሉይ ፋንድ ወይ ከዓ ፍሉይ ናይ ገንዘብ ማዕከን ተገይሩ ንኤርትራውያን ክኸውን ክግበር ኣሎ ይብል ምናልባት ተስፋ ዓለም ክገድፈሉ ንስኹም ከዓ ትምልእሉ እወ ተስፋ ዓለም ምናልባሽ ማይ ክርቦን እውን ገለ ቲፕስ ወይ ከዓ ገለ ሓበሬታታት ሂብ እዩ ከመይ ጌርካ ነቶም ሰናተራት ናይ ኣሜሪካ ክትቀርቦም ትኽእል ሓገዝ ክትሓትት ትኽእል ዝብል ነጥብታት እውን ወሲኽሉ እዩ እስከ ነዚ ወሲኽካ ከዓ እስኻ እንታይ ተዓዚብካ ካብቲ ንሱ ዝተዛረቡ ብፍላይ ኣብዚ ምስ ኤርትራ ዝገበሩ ቃል መተዮ يقني لي سامي سلام دما دكتور مبراتو غمز بالكا لومينا بأكلات نرخب زلنا مالت ولا بجناون بأونلاين تخني صبو جيرو كابر جيرو شافين ودكتور مبرات مالت بحافشان خلتي يقول صبو جيرو عزاميدو نتا قد محجز بال الصحافة عن كسن إذا مس حاوت ولدنا إرساس جبرو على محتتن صبو جيرو أكاوي نقريبو دكتور مبراتو لكعونت زبلوز نبرس كومي حزني رأنا እታ ቀንዲ ዝሓስክዋ እንታይ እያ ዘሰዓል ክልውን ኣብታ ቀዳመይቲ ፅሑፍቱ ዝበሎ ቁርብ ኣግረሲቭ ነቲ መንግስቲ ኣሜሪካ ዳርጋ ፑሽ ዝገብሮ ዝነበረ ለውጢ እቲ ረጅም ቸንጅ ዝበሮ ለውጢ ኣብ ምምፃእ ዓብዪ ተራ መሪሕ ተራ ዳርጋ ክፃወታ ምሲላ ቀሪባ ዝነበረት መዘናይ ተወልደ ዕላል ቁርብ ኣመሓይሽዋ ኣብርሂዋ ማለት እንታይ ይብል ከም ዘሎ ኣብታ መጨረሻ ዕላሉ ኸማን ዳግማይ ያነፂርዋ ማለት ከም ዝኽብል ከለኹ ኤርትራውያን ብዋንነት ብመሪሕነት ባዕሎም ዝውርዎ ባዕሎም ዝመርሕዎ ባዕሎም ከዓ ኣብ ተግባር ዘውዕልዎ ናይ መሪሕነት ናይ ለውጢ ምንቅስቃሳት ክገብሩ ከም ዘለዎም ኣጥቢቀ ይኣምን ኢሉ ማለት ቁርብ ኣብዚኣ ሕጂ ቀይርዋ ትቶን ብሓፈሻቲ ንኣሜሪካ ዘቕርቦ ዝመስል ፃውዒት ኣብታ ዋላ ምስ ተወልደ ዝገበረ ዕላል ግን ስቲል ብኸመይ እዩ ፍሬም ገይርዎ ነቲ ሓሳብ ክሪኦ ከለኹ ኩሉ ግዜ ዋላ ከ ኣብቲ ኣብ ኤርትራ ዝግበር ዘሎ ዓመፅን በደልን ዝወርድ ዘሎ ምግሃዝ ሰብኣዊ መሰላትን እንተቕረቦ ስቲል ብኩምታይ ፍሬም ገይርዎ እቲ ናይ ኣሜሪካ ጂኦስትራቴጂካውን ካልእ ቁጥባውን ረብሓታት ቀዳምነት ዝገበረ ሰንተር ዝገበረ የተሓሳብ ዋላ ክንሪኦ ከለና ማለት ዋላ እንድሕር ሪኢኹም ሕጂ ኢሳያስ እንድሕር ደኣ ኸይዱ እቲ ናይ ዕድመ ዘምፅኦ ማለት እዩ ኢሳያስ እንድሕር ደኣ ኸይዱ ምስኣኻታ ናይ ኣብ ኤርትራ ዝወርድ ዘሎ ምግሃዝ ሰብኣዊ መሰላት በዚአን ክልቲአን ኣብ ኤርትራ ክወርድ ዝኽእል ክመፅእ ዝኾነ ለውጥታት ናይ ፓወር ቫኪዩም ናይ ሴኩሪቲ ቫኪዩም እንተዳ ተፈጢሩ ንኣሜሪካ ከምፃኣላ ዝኽእል ናይ ፀጥታ ስጋኣታት ኣብቲ ረጅን ይኹን ዋላ ግሎባል ምስ ናይ ሂማን ትራፊኪንግ ምስ ናይ ቴሮሪዝም ገለ ተሓሒዝዎ ማለት ሕጂ ብጣዕሚ ትራምፒያን ዝኾነ ናይ ትራምፕ ኣይድያ እቲ ዓይነ ሕጂ እንታይ ዘርእየካ
نتناي وايت هاوس زلوا بسلطان زلوا ناي وايت هاوس منجستس بخميو عبتنسو زحسبو زلوا سبوش زقبر زلوا أجندة كومبينس كم زقبروا من تاي عينت أبروش كم زلوا تريا كمالتي لأن أمريكا بنا أمريكا تعيني بمولور إيوه مالتي كم زخبر كل خوف كورس ناي إرترا زلوا مجهز سو أو مسألة إجنور جيرو مالتي هون نجن التفريمين it was really interesting مالتي كابت زرع هو حنت تعزبتي دايلو أبتي زوبا خون زوبا يحبار خون أبتي قرن أفريقيا يخون ويكا جلوبالي مس ناي تيروريزم منقص عسات خون خل إرتاسكمو عينة سبيس كي تخون كم عينة بوتا خي تخون اتقند سقاتني أمريكا سلزي حدا نجر كنجبر لنا قربات كنكون لنا we have to be prepared له أنا سوي لكم أبتي interview مالتي we have to be prepared دلواس كنكون لنا قليل هجي انتهي ريكا من يمتم دلوات كونوا علنا زبها زلوا تاني إحنا تبص أبي يأتي وايلي حتى نيرة من بين كوين هذا أمريكا بس we have to be prepared كمزي زخونة eventualities كمزي قات أميتان نحرمت يمسي تدالينا خنسألنا حلنا كل هذا أمريكا بس بينا ملك رئي بينا عين رئي هم زلوا تبل حتى يلعل نيرة يتمسعنا نيرة مالتي قال برجس كابتي أونتاوي أبركوتو أبزي نحنا نقبر علالات أبزي نحنا نقبر زرربات أبزي ناي إرترا ناي تقاومو منقص كقبر زقبو نجارات أونتاوي زمثل مخرون زلقوسو أنتي بعبيزي كم دكتور مبرهان تزبلوت حدا أنت تسرعات يوافروا يزبحال أبز أوبرسيس بنك تابزلو أبز تفعل عليه حاجات كل زغل ناي تسرعات نبرتسي بخمي فريز خون خل بخمي كتحاز خل بخمي كاب ناي إرترا داق محوت معلق وعلي خل بخمي كتريس داون كجبري خل خركوبي خل زبط صبوا مريه يقول مالتي بس تريجرن تي ناشونال سيكريتي نتوهاي دمسي انتاي كحق زوي يقولوا نتناي إرترا ناي تقاوم من كسقاس I think صبوا زخانة حدا practical مخريبو كالت زلعلو أجد أسند بخا مزخانة مشاركة انت داخت موصخينكم سي حدا يونايتد زخانة زحابر حبرت زلو كم كريديبل مشاركتي كم حدا تأمن مشاركة كون زغل ناي تعاومو من كسقاس حيسكم ناي شركنا تبقوسات هاد أخت وصلوا لكم منبر تفعل لكم حدا نت حدا كومبيت كجبر كسعر وكا خالي حبر ندال خير نحرز مصخوينو سي أتي مشاركتنا أي مخان كريديبل مشاركتنا أي مخان تقول تاسي يقول له يحاسي أبزون I think حدا يعقد أسنت بالعلو سالساي مراتون تقصى بالوا عبتي لوبي خد قبرو نتوركس كونكشنز كفتر ندحر خوينس إيه نتوم عبيت كونغرسمان ويل كونغرس وومن أمريكا نتوم عبيت حلف تطرح مرأي زي كونس نتوم ستافر سافت تحت زلوا نتوم جينير ستاف مالتي كم أسيستانس على بوليتيكال أسيستانس ناي سكريتي أسيستانس نتوم أدفايزر ساو زلوس أبت كوريدر نايت باور كوريدر ناي وايت هاوس نايت كونغرسي بخمي يسرح باور داينامكس منيم عند أقدستي أوبريشنالي حجوز زغلو ولا نتوم عبيتي مرحتون أمسمع وكا نساتهم زدليو نجارات أبتكبر نوعس من حجوزي يقولوا فليتكم بمصنعتي زتمركوسه صوتي زخونه حبريت هذلو مصنعتي بيز زخونه اكشنابل زخونه نطبطات حسكم تمصيكم كاس حجازي إلو ملعلون حدا أقداسي مخرطات نتي دنبت عومس أقداسي مخرطات كويني يسمع عنه مالتي كنرؤية زلنا هو دارجا خلتياتكم أتصفى بالكم جلسكم واللهم حدا نجار انتاي تردي اتي ودابه اتي نمن تحتت معرخ نداي أقداسي مخاني يطغيسو هجي إذا ما يكربون زي تقصو دارجا أب كلنا هاجرات كسرح يخلي دقن بالنخل مقنعته أب زخونة تجبرو ركبات مس هاجرات ويتحطوا حجزات مجمرة خدل دلالك أنا من كتركب عليك أب حد أنت عينة ركب عليك تتقام مالتي إذس أب كل خسر يخلي دقن بلون نخل دكتور مراتو أب كله تلكلها مالس أب كالوت هاجرات حتى لو عد إنجليز تمسي خاون كوم عينة نجار يدليو مالدي أنا مثلا هتي معرابة عالم من الوقت كاب هاجرنا بهاجر قرب فلالي أب أوروبا ذلو قرص حجي كمتنا أمريكا تمول كسبات عزيم وسنتا يكون تكالات حيالي أب أمريكا جن كاب بريسيدنت هيس كاستي إكزيكتيف باور بزح الله والكسبات وسنتيهم بيخا واشنطن سي بناي لوبيستس كونسالتانتس تكالات استملاتها كلن هاجرات واشنطن لوبيستس اللون ناب مس كونغرسمان
مزوم نبلوم صنحنا من إسيات هاتي أوفيسا زلو مسوم زرخبوخا سبات لوبيست سالو من قصتي إرتراون حرق زي نوزحات خفل نيريكم ومن قصتي إثيوبيا كلهم هاجراز قوري كباب واشنطن زلي عب زخالة عب إيروبا عب إنجليز قلقن ከምኡ ብዙሕ የለን ዳርጋ ከፊልካ ትረኽቦ ኣገልግሎት የለን ዳርጋ ዝበዝሕ ግዜ እቲ ርክባት እቲ ኔትወርክ ምግባር ገለ ኣገዳሲ እዩ ግን ዝበዝሕ ግዜ ብገንዘብ ዝፍፀም ኣይኮነን ኣብታ ሓንቲ ናይ ዶክተር ሩበንሲ ቅድሚ ሕጂ ብፍላይ ኣብዚ እዋን ኩናት ትግራይ ዝነበረሉ ብዙሕ ግዜ ይፅሕፍ ነይሩ أنا حجي دارجا بأونتاو مجداي تموتوني نيرة دارجا زي من قستي إرتران زحاوس كوين يسمع عن نيرو أبزنا يسمع لكن أنا تصيرو قليصوي نابنت حزبي إرترا حيال كالسي أكايدو هاجرو ناس أزجبر حزبي مخانو حزبي إرترا صعرام دلاي سلام مخانو أسميرو اللوي ግን ዘይግብኦ መንግስቲ ከዓ ከም ዘለዎ ከዓ ጠቂሱ ማለት እዩ መንግስቲ ኤርትራን መንጎ ህዝቢ ኤርትራን ዘሎ ፍልሊ ኣፀቢቑ ኣነፂርዎ ኣሎ ካልኣይ ንስርዓት ኢሳያስ ዲናስቲ ኢልዎ ናይ ስድራ ቤት መንግስቲ እዩ ኢሉ ገሊፅዎ ማለት እዩ ኣብቲ ገሊኡ እውን ኤምፓየር ይብሎ እዩ ሕጂ ምስ ሰሜን ኮርያ እውን ኣብ እዩ ዝወዳድሮ حجة هاجرسي بوحدة والكسب نصن سدرابيتون زقاة أروى هاجر بأمبر كم زمنا يكالو الديكتاتورات حدا كليك ويكا حدا جروب زقاة أرى يكون محجي أتو كورونا أب إساياس كونا لو زبلو بوئي مالتي بستاني حاول تصفى عالمون تخيط أمريكا نسترانزيشن ويكا نقوان سججر أب إرترا مالتي بلان كتقبر اللواء وين يبل مالتي حجي حزبي إرترا اللو وان سججر بلان كقبر مدب كوتس اللو جن أمريكا كان زحاو تصفى عالم زبلو مالتي بناتا ربحا مقدون رئيا مدب كتدالو بلان كتقبر اللواء يبل انتاي كايبل حزبي إرترا أيال صقاتات اللو صراحتنيا صعرام حزبي دلاي سلامي يبلو أبرسي خان نتناي إرترا خانايتي جيو strategic position تزلاتو بوتا ني إرترا أقدا سمخانو كم تتسباهله كم تتحاسبه إرترا سنغافور نايتي زوبا هتكون عدل كم زلوا أسميرلو مالتي هو من الباش أبقاليو نحنا زي بصحنا حبريتا ديو نيروا خوينو ويساقانينو كومو خوينو يسمع كادو إساياس ستروك حيزوان يرو يبل أبقالون كم زناي سدرابي داينستي يبل إزس زي ترعيو وياب ميديا زي واتساي ميديا كوحت بلا يتخلني خاقن تي إرتراوي حبرات سدي بصحو عينت نقاريو أبقالو سكروب زنهارة دو خوين تسميعكم ولا نحنا زي نفولت أو تينك تانك سلو زقنا حبريتا نيروا ميوخ نبل نخل تسفعلو أنا كم قبل نيره زعبا تقول كأو نايت عنا خنوتات ناي إساس بولو ولا بتزعباتي أسات نايت سرعات زبولو مؤسسات جنزبيو بزعبو مكزارب كله درجة كركبو خمس خلو تريس داون خونو خمس خلو درجة برأس تأمانتي يزارب نيرو مالت بيلينر كم زخونة هبتام كم زخونة يزارب نيرو فكوس نحنا كميرتو عنسين فولت أناتي حبتنا يتعدي سجاتاتنا يتعدي أبي تفعله بخمي نبي خيزلو أبي قمت على دعوات زي فلت نمبر يبقى زلوس نرؤي زلنا نجار مالتي جن إذا كجبر النجاريو مارخ التحز خلي قال مبالوس قال insider information حبريتها زلوا سب كوينو قريب من نفسه مالتي من البحث نتاعي قوون تنكم زي كلاتنا نفلتو نايبوز حات عمتات كم regional expert مالتي أبت زوبانا زلوس كم حدا وعلمويا مكور بعلمية خوينو مثلا عتاز قبر عين السب مسمخانو من البت بخفي لاوي أكسس كل وي خل خون قال
ኢንተል ማለት ናይ ኢንተሊጀንስ ሓበሬታታት ክልዎ ይኽእል ኸውን ኢለ ይጥርጥር ከምኡ ምባሉ ማለት እዩ ቤላቤሎ ብናቱ ኮኔክሽንስ ብናቱ ኔትወርክስ ገይሩ ዝረኽበስ ገለ ሓበሬታ ንሕና ብቐሊሉ ክንረኽቦ ዘይንኽእል ሓደ ሓበሬታታት ኣለዎ ዶ ኢለ ይሓስብ ነይረ ማለት እዩ ካልእ ምናልባት ኣብ ከለኹ ንግረ መንገዲ ዘለዓላ እንታይ ነይራ ናይ ተወልዲ ሓቲትዎ ነይሩ ናይ ሲሃም ጓል ዓብዱ እናታ ኩነታት ከም ሓንቲ ኤርትራዊት ኣሜሪካዊ ዜጋ ናይ ካልኦት ናይ ክልተ ኤርትራውያን ኣብቲ ናይ ኤሪትራያን ኤምባሲ ናይ ኣሜሪካን ኤምባሲ ዝሰርሑ ዝነበሩ ክልተ ኤርትራውያን ዜጋታት እውን ሓቲትዎ ነይሩ እንታይ ከም ዝኾኑ ዳሃዮም ከም ዘይተፈልጠ እታ ቆልዓ ስጋብ ሕጂ ጠፊኣ ከም ዘላ መንግስቲ ኣሜሪካ ግን ነዚ ንምንታይ ሓደ ነገር ዘይገብረሉ ዝዓይነቱ ሕቶ ኣልዒልዎ ነይሩ ናቱ ሪፍሌክሽንስ ክሓስብ እንታይ ኢንተረስቲንግ ዝኾነ ዛዕባ የምፅኡ ሕጂ ኣብ ተርኪ ኣሜሪካውያን ዘጋጠመ ማእሰርትን ሕጂ እውን ኣብዚ ኣብ እስራኤል ኣብዚ ሕጂ ምስ ፍልስጤም ዘሎ ኩናት ዘጋጠመ ብዝተጨውዩ ተታሒዞም ዝነበሩ ኣሜሪካውያን እስራኤላውያን መስለኒ መበቆ ዘለዎም ኣሜሪካውያን እቲ መንግስቲ ናይ መንግስቲ ኣሜሪካ ናይ ኩሎም መራሕቲ ማለት ናይቶም ዲሞክራሲ ዝኾኑ ዋላ ናይቶም ኮንሰርቫቲቭስ እቲ ቀንዲ ዛዕባኦም እውን ኣሜሪካውያን ዜጋታት እንተዘይወፅኦም ኣሜሪካውያን ዜጋታትና ከምዚ እንተዘይኮይኖም ስጉምቲ ክንወስድ ኢና ክምለሱ እዮም ከም ዝመፁ ንገዝኦም ከም ዝምለሱ ምስድሮኦም ከም ዝከውስ ክንገብር ኢና ዝብል ሓደ ዓብይ ፖሊሲ ኣጀንዳ እዩ ነይሩ ማለት እዩ ወላ ናይ ትራምፕ እዚኦም ኣሕዋትና ኣብ ኤርትራ ዳሃ የጥፍዮም ዘለው ግዳይ ማእሰርትን መጭወይትን ኮይኖም ዘለው ግን ዋላ ኣሜሪካዊ ዜግነት እውን እንዳሃለዎም ስጋብ ከምኡ ኣግሬሲቭሊ ፐርሲድ ዝኾነ ናይ ምድሓኖምን ናይ ብዛዕባ ኩነታቶም ምሕታትን ዛዕባ ከም ሓደ ፖለቲካዊ ኣጀንዳ ኮይኑ ኣይተላዕለን ኣይረኣንያን ማለት እዩ ሕጂ እንታይ ዘርእየካ ሓደ ግዜ እቲ ሄራርኪ ልዕሎን ትሕቶን ናይቲ ሂማን ዎርዝ ማለት መኒ ክቡር ብዓይኒ ናይቲ ፎሬን ፖሊሲ ኣጀንዳስ መኒ ክቡር መኒ ቀዳምነት ዝወሃቦ ዝብል ዝሕዝነካ ነገር እውን ትርኢ ኢኻ ማለት እዩ ዜጋታት ክልቲኦም ናይ ሓደ ዓዲ ከለዉ ሓደ ዜጋ ዝግበረሉ ቀዳምነት ንምንታይ ምናልባት ጂኦፖለቲካል ኢንተረስት እውን ዝሓወሶ ክኸውን ይኽእል ግን እቶም ሰባሲ ከም መሳርሒ ናይ ፎሬን ፖሊሲ እውን ይኾኑ እዮም ሓደ ግዜ ማለት እዩ ክልተ ሰለስተ ኤርትራውያን ተዳጠፊኦም ኣለዉ ኮይኖም ምኸ ኣሜሪካዊ ዜግነት እንድሕር ኣለዎም ኮይኖስ ኣሜሪካውያን ከምቶም ካልኦት ኣሜሪካውያን መንግስቲ ኣሜሪካ ዝሓመሎም ክሕመሞም እዩ ዝግብኦም ግን ኣይተሓመሙን እንታይ ርኤካስ እንታይ ዓይነት ሰብ እንታይ ዓይነት ቀዳምነት እንታይ ዓይነት ወይ ናይቲ ኩነታቶም ከም ዝወሃቦ ብዓይኒ ናይቲ ኣሜሪካን ፎሬን ፖሊሲ እውን የርኤካ ይስኻ ወዝ ኢንተረስቲድ እወ ምናልባሽ ምስኣ እውን ሓንቲ ነገር ኣምፅኡ ነይሩ ናይ ቱርኪ ሓንቲ ኣብነት ኣምፅኡ ነይሩ ሓደ ፓስተር መንግስቲ ኣሜሪካ ኣብ ልዕሊ ቱርኪ ቁጠባዊ ፀቕጢ ገይሩ ከም ዝፍታሕ ገይርዎ ኣብ ኤርትራ ግን ዝኾነ ቁጠባዊ ፀቕጢ እውን ክትገብር ኣይትኽእልን ኢኻ መስለኒ ምክንያቱ እቲ መንግስቲ ንኩሉ ዘለዎ ሪሶርስስ ወይ ዓቕሚ ብተኻእለ መጠንሲ ከም ዘይረአ ገይርዎ ኮንትሮል ገይርዎ ተቆፃፂርዎ እዩ ሕጂ ወላ ዝተፈላለየ እገዳ ኣብ ልዕሊ ኤርትራ ተተኻየደ ስኒ ትፅልዋ ክልዎ ክእልን እዩ ግን ብዙሕ እውን ዝተረኣየ ይኮነን መስለኒ ምስ እዚኣ ዶክተር መብራህቱ እንድሕር ኣብ ኤርትራ ሪሶርስ ኣሎ ወይ ገንዘብ ኣሎ እንድሕር ኮይኑ ዝተሓብአ ኣሜሪካ ከዓ ክትረኽቦ ትኽእል እንድሕር ኮይና ክሳብ ሕጂስ ኣይተገደሱን ነይሮም ማለት ድዩ ምክንያቱ ኣብ ኤርትራ ዝተፈላለየ ማዕቀብ ተኻይድ እዩ እንድሕር ነይርዎ ኮይኑ ገንዘብ ነዚ ረኺቦም ክወስድዎ ወይ ሓደ ነገር ክገብርዎ ይኽእሉ ነይሮም መስለኒ ሕጂስ ኣብ ኤርትራ ተገዳስነት ኣይነበረን ድዩ ክሳብ ሕጂ እንታይ ኮይኑ እዩ ዝስማዓካ ኣብዚ ኣነ ከም ዝመስለኒ እቲ ማዕቀብ ጽቡቕ መጽናዕቲ ዝተገብሮ ኣይነበረን ኢለ ዝኣምን ምክንያቱ እቲ ንኣብነት እቶም ዓበይቲ ናይ ቁጠባ ትካላት ናይታ ሃገር ፍሉጣት ኣለዉ ንማዕድን ዝምልከት ንኻልእ እውን ዝምልከት ኣሎ እቲ ብቐጥታ ፎርማል ዝኾነ ናይ ኢኮኖሚ ኣሰራርሓ ማለት እዩ ምስ ሕርሻ ምስ ማዕድን ምስ ኢንዱስትሪ ዝኸይድ ማለት እዩ ሕጂ ብጀካ ማዕድን እቲ ካልእ እቲ ኢንዱስትሪ እቲ ሕርሻ ዓብ ነገር ኣይኮነን ድሓርቲ ማዕቀብ ክግበር ከለኻ ነቲ መንግስቲ ደኣ እምበር ንሃገር ኣይነበረን ሕጂ ህዝቢ ከይህሰ ዝብል ነይሮ ግን ኩሉ ግዜ መንግስትን ህዝብን ብፍላይ ካብ ከም ዝበለ ስርዓት እቲ ስርዓት ኣብ ውሽጢ ህዝቢ ኣትዩ ስለዝኾነ ኩሉ ነገር ስለዝቆፃፀር ነቲ ህዝቢ ሃስያ ከይገበርካ ነቲ ስርዓት ማዕቀብ ክትገብረሉ ኣፀጋሚ እዩ እቲ ስርዓት ካብ ማዕቀብ ክግበር ከሎ ቅድሚ ምግባሩ
يدالو እዩ ንኣብነት እቲ ኣብ ኤርትራ እቲ ኢንፎርማል ኢኮኖሚ እቲ ናይ ኮንትሮባንዳ ንብሎ ንኣብነት ኣብ ኣፍሪቃ ዘሎ መገዲ እሱ ሓያል እዩ ብውልቀ ሰባት ዝኸይድ እዩ ነቶም ውልቀ ሰባት መን እዮም ናይ ህግደፍን መን እዮም ናይ ህግደፍ ዘይኮኑን ክተለልዮም ኣፀጋሚ እዩ ካልእ እቲ ከባቢ ዘይርግእ ስለ ዝኾነ ንኣብነት ብሱዳን ኣቢልካ ተዳ ናይ ኮንትሮባንዳ ሸቐጥ ኣልዩ ኮይኑ መንግስቲ ኣሜሪካ ንመንግስቲ ኤርትራ ማዕቀብ ክገብረሉ ክእል እዩ ግን ኣብ ሱዳን ከይዱ ኣብ ጫድ ከይዱ ኣብ ዩጋንዳ ከይዱ ክቋፀሮ ኣፀጋሚ እዩ ዝኸውን ማለት እዩ ሕጂ ከም ዝመስለኒ ዘሎ ኣብታ ናይ ማይክል ሩበን ኣርቲክል እውን ምናልባት ካብቲ ንሕና ዘይፈለጥናዮ ዝበልካያ እቲ ናሽናል ኤንዶቭመንት ፎር ዲሞክራሲ ዝበሃል ትካል እሱ ንዲሞክራሲ ዝምልከት መፅናዕትታት ትካል ፋንድ ይገብር እዩ ይምውል እዩ ኣብዚ ኤርትራውያን ዝገብርዎ ዘለዎ መፅናዕቲ ነቲ ናይቲ ስርዓት ኣሴት ትራኪንግ ዝበሃል እቲ ናይቲ ስርዓት ገንዘብን ሃብትን ኣበይ ኣሎ ዝብል እዚ ናሽናል ኤንዶቭመንት ፎር ዲሞክራሲ ይሕግዝ ኣሎ ግን ዶክተር ሮቢን ዝጠቐሱ ከዓ እንታይ እዩ ኣብ ትሕቲ ኔትካ እዚ ናሽናል ኤንዶቭመንት ፎር ዲሞክራሲ ፊቸር ፎር ኤሪትሪያ ዝብል ፋንድ ዝብል ከዓ ፕሮግራም ኣሎ ኢልዎ ሕጂ እቲ ገንዘብ ምስ ተፈልጠ ምስ ተኣከበ ኣብዚ ፊቸር ፎር ኤሪትሪያ ፋንድ ዝብል ኣብኡ ክእከብ ኣብቲ እዋን ስግግር ከዓ ኤርትራውያን ክጥቀምሉ ዝብል እዩ ሕጂ እዚ ሕጂ ወፅኡ ዘሎ ስትራቴጂ ፍልይ ዝበለ መሰለን ኣብተን ኖድስ ዝበሃላ ንኣብነት ማይክል ሩበን ንዱባይ ጠቂሱ ነይሩ ካልእ ቦታታት እውን ኣሎ እቲ ስርዓት ገንዘብ ዘዋፍረሉ እቲ ገንዘብ ዘእትወሉ ከም ዝበልናዮም ክትቋፀሮ ኣፀጋሚ ኣብ ሙሉእ ኣፍሪቃ ናብ ገለን ስለ ዘሎ ግን እቲ ገንዘብ ብዱባይ በዚ ምስ ቻይና ምስ ገለ ስለ ዝኾነ እተን ቀንዲ ኖድስ ናይቲ ስርዓት ብፍላይ ንዱባይ ፅቡቅ ገይሩ ጠቂስዋ እቲ ኣብ ዱባይ ዘሎ መንግስቲ ኣብ ብዙሕ ነገር ይቋፀር እዩ ኣብዚ ንገንዘብ ዝምልከት ግን እቲ ሰራርሖም ሉዝ እዩ ሕጂ ክትሓባበሩ ይብል እዩ ማይክል ሩበን ማለት እዩ ሕጂ ከም ብሓድሽ استراتيجي أوصيهم ريفايز قبروا ذلهم زمسلو دحر 2018 إذا دحرنا كوينات نايت جراي كأب معكب مستجبرة حدش معكب مستجبرة تسرعتون حدش متأسس صفات يرقله نعم الناس نبورة بأفريقيا نبورة جنزب نتوم هبتمات كم بحدش كم زحد دولار من ينقري نعم أبنت توصلنا مليون بكا دحر عامت كابت تخيل جنزب نبت سرعات أتاويتات تقبل مالتي حجتناي ببادو تشعاتن بقلنا بالكاز نبرة من قصاصات درجة صوت عالي حجنا والكسبات من قصاصاتي زرع زلو حجي والكسبات كون خلوها ترازيقات لازم بسلو تجنزب أبيهم زوافر وزلو نايمن جنزب يخلنا نعطون دي نهيقدف ديو كتفوليو أصقامي يخون مثلا اوكي ماسكه نابت خبابينا لمصايو من الباش اتي مايكل روبن نش سامي اوكي زناي كبرهان كالعزيز زبلا مالت انتي حجي سقات يرأين كمزي زبلا زلو توريتات نحر جميرسي اتي كوربوريت انترستس مالتي يرتاين نفعات يرتاين او فرت نحر له خوينو ابتي استفعل على ريجنز ناي افريكا زوباتات ناي افريكا بيوغندا دي كينيا دي اب دبوب السودان دي اب انغولا دي اب كال ابتي دوبا خفال ناي افريكا نوحس نوتهم كبلو ديو بخالي كونتا ديس اتا هاجرسي بخمي كتقملهم كم تخل بخمي يا بقلقله تاخذوا علوم كم تخل بوغير خابت بتزاوري ابتي زنو حجزيس ات كوربوريت انترستس ات بيزنس انترستس نايكم زيوم عينات ايرتراوين زيغاداتن نايت هاجر كان نايت سرعاتن انترستس ربحاتات بمنتاي انت دا تواسيبو ابتي ممصا لوط خنتي عينت علوتاو تراون كصاوت خلون زريكا زلعللكا سغاتات الله معناتي كم نحر خوينو اتنك خرق زلو نغري ون ما صبو اما زي دكتور مايكل روبن زبلمون ابت كبابينا نمصايو مخنياتو ابت مجمريا استقسكو غلا خابتي نقافيتاتات زمص
ስለምንታይ ይኹም ብዛዕባ ለውጢ ጥራሕ ዘይትዛረቡ ብዛዕባ ከመይ ገይሩ እቲ ስርዓት ይእለ ጥራሕ ዘይትዛረቡ ብዛዕባ ውሕስነት ሃገር ውሕስነት ህዝቢ ዳሓረይ ነርክበሉ ድበሃል ሕቶታት ይመጽእ ወይ ርእቶታት ይመጽእ እዩ ሕጂ ኣብዚ ቀረባ ግዜ ንሪኦ ዘለና ምናልባሽ እዚ ምቅያር ናይ ፖለቲካ ኣብቲ ዞባና ይመጽእ ኣሎ ኣብ ቀርኒ ኣፍሪቃ ማለት እየ ሓደ ፍሉይ ነገር እንድሕር ኣሎ ከዓኒ ኤርትራውያን ኣብ ኢትዮጵያ ይጥረዙ ይእሰሩ ይግፍዑ ነይሮም ሕጂ ግን ተቃወምቲ ዳርጋ ኣብ ኢትዮጵያ ይስስኑ ኣለዉ ከምዚ ንሪኦ ዘለና ክሳብ ብወግዒ ደረቶም ነፊሖም ኣኼባ ክንገብር ኢና ዋዕላ ክንገብር ኢና ድበሃል እውን ንሰምዕ ኣለና ሕጂ ሓደ ስለምንታይ ከምዚ ዓይነት ለውጢ ናብ ኢትዮጵያ መጽእ ኢልካ ምርኣይ ኣገዳሲ እዩ ካልኣይ እውን እንታይ ጽቡቕን ሕማቕን ኣሎ ውሕስነቶም ከ የተኣማምን ድዩ ነቶም ኤርትራውያን ኣብ ኢትዮጵያ ዘለው እስከ ዶክተር መብራህት ባኻ ጅምር ከም ዝበልከ እቲ ዞባ ሓደ ተሃዋሲ እዩ እቶም መንግስታት ዘይርጉኣት እዮም ብሓፂሩ ዝእመኑ እውን ኣይኮኑን እታ ኤርትራ 2018 ዝነበረት ሕጂ ዘላን ኤርትራ ሓንቲ ኤርትራ ኣብ ሓደ ኣብ ትሕቲ ስርዓት ኢሳያስ ኣላ ኢሳያስ ሽዑ ረግፀና ነይሩ ሕጂ ኸ ይረግፀና ኣሎ ሕጂ ኤርትራ ዘይኮነ ተቐይራ ዘላ ኢትዮጵያን ኤርትራን ዝነበሮም ርክባት እዩ ተቐይሩ ዘሎ ማለት እዩ ሕጂ እቲ ርክባት ስልታዊ እዩ ናይ ከም ጎረባብቲ ሃገራት እቲ ርክባት ስትራቴጂካዊ ኩሉ ግዜኻ ኣወንታዊ ክኸውን እዩ ነይርዎ ዘይምትእትታው ኣብ ጉዳይካ ክትተሓባበር ክትተሓጋገዝ እዩ ዝግባእ ነይሩ ግን ከምኡ ኣይኮነን እቶም መራሕቲ ኣብ ስልጣን ክመፁ ከለዉ ክፋተው ከለዉ ነቲ ህዝቢ ከም ዝፋተው ይገብርዎ ክጻልኡ ከለዉ ከዓ ነቲ ህዝቢ ከም ዝጻላእ ይገብርዎ ማለት እዩ ሕጂ ኣብ መንጎ ኣብይን ኣብ መንጎ ኢሳያስን ጽቡቕ ዝምድና ተፈጢሩ ከሎ ከምቲ ድዝከር ኣብቲ ሚሌኒየም ኣዳራሽ ደገፍቲ መንግስቲ ደገፍቲ ህግደፍ በዓል ናጽነት ከም ዘበዓሉ ክሳብ ንኢትዮጵያ እውን ዝጸርፍ ደርፍታት ናይ ቀደም ናይ ገለ ኣንጻር ትግራይ እውን ዝነበሮ እዩ ነይሩ ምስ ኣብይ ጥዑይ ኣብ ዝምድና ዝነበረሉ እዋኑ ኣብቲ ኩናት ትግራይ እውን ካብቲ ቀንዲ ዕላማ ናይ ህግደፍ ኣብቲ ኢትዮጵያ ዝነበሩ ተቃወምቲ ኣብ ትግራይ ዝነበሩ ተቃወምቲ ንዖም ከም ዘይሰርሑ ምግባር ወይ ከዓ ንዖም ታርጌት ምግባር ነይሩ ብኡ ካቲ ረፊጂ ካምፕስ ወይ ከዓ እቲ ናይ መዕቆብ ስደተኛታት ዝነበረ ብሰለስተ ኣርባዕተ ቦታታት ዝነበረ ብመንግስቲ ኤርትራ ታርጌት ዝኾነ ኮነ ኢልካ ከዓኑ ኣብኡ ዝነበሩ ስደተኛታት ክበታተኑ ዝተገብረ ምክንያቱ ካብቲ ማዓስከር ስደተኛታት ተወዳዲቦም ተቃወምቲ ክኾኑ ክእሉ ኣንጻርቲ ስርዓት ክበገሱ ስለ ዝኽእሉ ሕጂ እዚ ከሎ እቲ ኩነታት ስለ ዝተቐየረ ሕጂ ኣብይ ንተቃወምቲ ኤርትራውያን ኣብ ኣዲስ ኣበባ ክእከቡ የፍቅድ ኣሎ ሕጂ ክንሓታ ዘለና እዚ ኣኼባ እዚ እዚ መደብ እዚ ናይቲ ደንበ ተቃውሞ ናይ ብርጌድ ንሓመዱ ኣጀንዳ ድዩ ወይ ናይ ኣብይ እዩ ዝብል እዩ ኮርስ ኤርትራውያን ዕድል ክረኽቡ ከለዉ ክጥቀምሉ ጽቡቕ እዩ ግቡእ እዩ ካብቲ ዝረኣኽዎ ንኣብነት ናይ ማርቲን ፕላውት ኣብ ዝፀሓፎ እንታይ ይብል ነዚ መደብ ዘዳልዎ ዘሎ ናይ ኣዲስ ኣበባ ናይ ብርጌድ ንሓመዱ ጨንፈር ዘዳልዎ ዘሎ ጉባኤ እዩ ይብል ኣብዚ ኢትዮ ፎረም ከዓ እንታይ ይብል ብናይ ብልጽግና ጻውዒት ዝግበር ዘሎ ጉባኤ እዩ ከዓ ይብሎ ማለት እዩ ሕጂ ዝኾነ ኮይኑ ብናይ ኣዲስ ኣበባ ብርጌድ ንሓመዱ ድዩ ብናይ ብልጽግና ጻውዒት ተፈጺሙ ድዩ ኮይኑ ድዩ ከም ዝበልካዮ ኢትዮጵያ ትእመን ድያ ጥዒቲ ፓርትነር ክትከውን ትኽእል ድያ ብፍላይ ምስ መግለጺታት ናይ ዶክተር ኣብይ እንተተሓሒዝካ ከም ሕጂ ንባሕሪ ዝምልከት ባሕሪ ይግባአና እዩ ዝብል ንኤርትራ ከም ቃዛ ኣፈራሪሰ ናብ ኢትዮጵያ ክመልሳ ይብል ኣብይ ማለት እዩ ሕጂ ኣብይ ኣብ ኤርትራ ዘሎ ኩነታት ኣስጊእዎ ህዝቢ ኤርትራ ተወፂሑ ኣሎ እሞ ህዝቢ ኤርትራ ናፃ ክወፅእ እዩ ኢሉ ድዩ ዝገብሮ ዘሎ ወይስ ናቱ ረብሓ እዩ ብናቱ ረብሓ እዩ እቲ ናቱ ረብሓ ኸ ምስ ናትና ረብሓ ይሳነድ እዩ ዝብል እዚ ክንሓቶ ዘለና እዩ ኣነ ብውልቀይ ናተይ ርእቶ
أبي أبي إرترا أونتاوي ويكا صبوق أمامتا اللو إلى أمنني لازم بس أبي زقبر زمزناتات بتنقع تتنقع كتحازلو يمثلني حراي ብዙሓት ኣገደስቲ ነጥብታት ኢኻ ኣልዒልካ መብራህቱ ምናልባሽ እታ ሓንቲ መጀመርያ ትመፅእ እዛ ኣኼባ እዚ ናይ መን እዩ ወይ ከዓኒ ብኸመይ እዩ ክፀልዎ ነቲ ደንበ ፍትሒ ወይ ደንበ ተቃውሞ ዝበሃል እዛ ኣኼባ እዚ ኣብ ኢትዮጵያ ዳርጋ ወይ ከምዚ ዓይነት ተርእዮ ኣብ ኢትዮጵያ ሓድሽ እውን ኣይኮነን ኣብ ግዜ ኢህወደግ ከምኡ ዓይነት ነይሩ እቲ ዝነበረ ናይ ተቃውሞ ደንበ ግን ሕጂ ብዝፈለጥናዮ ሓይሉ ወፂኡ ደይኮነስ ፋሕፋሕ ኢሉ ወፂኡ ዳርጋ ይመስለኒ እስከ ተስፋ ዓለም ንመን እዩ ዘርብሕ እዚ ከምዚ ዓይነት ኩነታት ጥዑይ መሻርክቲ ዲኸ ከምዚ እንታይ ኢና ንምሃር ካብ ዝሓለፈ من يخ حلاف النت وسد نخمز عينت نجارات الكاميرا عيد صبوا مثلا مو تاي مثلك I think كل تهون صبوا غير كونغول اسكيم ما يخون من البات كم بقسي أتي تساين زنبر ريجينال زواوي منك أساسي لعل تحت مبلغ مقالة سبايتا مفتارو هذا أون تاو نجاري مالتي جن مزحج زلوا بفلاي بأمن إثيوبيا نحرك ما أمن توسيدنا مزحج زلوا تهواسي زخونة تأفف زخونة بوليتيكا ومعبالة تاو إثيوبيا أديس أبا كم بوتا مركب فيزيكال بتي كم زوبات راح كم بوتا مركب صبوا كوينو جن اللي على زلوا ما تنك أقدر سحتوتات الله مالتي هذا خمزي مورات زبالو منيو ززورة زلو مني زكايدة زلو منيو زقيسة زلو زبل عاد حاب حط له مسنا يملصقنا بتحاز نحر خوينو بزربعة عمد مش عمد زرعنا ناي بلصقنا ناي أبي بوليتيكا وأجندة أبي إثيوبيا يكون مستيف سمين إثيوبيا يكون ولا بعبي شو كم أبي ترى زلو الرأي يكون كم حدا existential threat جرنا نوصل نخل عينة سبي وكم عينة political project زلو سبي مالتي لذي أتي بايتات راح نحر خوين تفتير زلو من البات كرأي غل خون إيرتراين راح زقول سو إيرتراين راح زونن وإيرتراين راح زمرحوا أبي actively involved زقورلو نا إيرتراين من قصة نحر خوينو من البات كابتي ربحو أتي حدقون تقالو تاو سعبيناتون كعبي زخ الكوين يسمعني مسؤول تحيز كون صادقتا نوحسنت نايزم وليدم زلو سبات برقص تمام إثيوبيا زقمطو كاب السفلالي خبز معربة وعلم زخدو بزحات إيرتراين قدسات تقالس اللو مالتي صادقتهم ناتهم وحسنتهم من هون حدا أقداسين أنا وني قدسنا مالتي مستقل خصيات عودت من يلهم أسالطت من يلهم كن انت عينت نايت صادقتا خونتات الله يعني بحق خمس خد قبر نحرقين كاخي نبعلو بميدا موجوحو أقداس دي مهناتو بتعم تحواس زلو بوليتيكا وخونتاتي زلو تسبيسي أربع حد يقوم خطبل من البات مورال كتبل كتطلع على تخيل نجارات كل يخيل جن قرب دو أصير كانت زرق ده زبل حساباتي مسأني مالتي من يزورو نمنتاي بناي من ربح أبي كينكا نبعلو تدم بتعوم وحيزوا زنبرة مزع بيتبي أزنا برا كونتات تحس كحيز وزنا برا حدا political position يروى مالتي مزع بتقرأ تفت إلو زلوا من كفف حالات حجي أبينايو قص كتسقع يمسلك يخل خون كم بمقبار كمن البات geographical تقرأي مس إثيوبيا تداوم على حج حدا جزين تايز العالم له نعون نزي مس إيرترا مالتي مس إيرترا راح بقرب از الدواب زوبا كم حدا قد أسنا يمكال سبايتا بخمينا نريو مس حجاب أدي سابا زلو نسمينا وخفلنا إثيوبيا قد في ناس نبادي سابات راح كتنطر تخليها انتاي زلو براكتيكالس انتاي زقبر زلو زبل حطوطات ستيل اللوني بحافش عقن كم مبرحت زبالو البوليتيكال تاريخ نا إثيوبيا بمفلاق مو مسحطو بحرن مسحطو لأونتنا إيرتران بقالة كفال تي intellectual base نا إثيوبيا نزي أبقمت بمؤتاو مس أبي خبر زخل شركات حجي مساخبرات نايتي ما أوزلو تقالستي بزح أبتاتن بزح تاتن زل الكوينيرو يخبو مالتاني حدا نوحسنتهم نعاتهم كلاي كان تايز قبر زلو هو is relating هو is مني بدحريت نايت خوم عينتهم قصة أساس زلو زبل حتتات على من البات أرلي حجيز جمر زلو حجيت من قصة أسات قرب فورم رخيبو كم بملكة سمينار ودب بزخنا من قصة أسات زلع عال زلو انتهي مثل مزن بلو زلنا كل جزين دات قاير زغي زلو محزنتاتن كاونتر محزنتاتن انتهي مثل بحجي خن رؤية نقول نقون كن ستيل
قال ريد فلاجز يلعب كوين يسمعنا نحن خريا خلهم أقدستي نتبطات في تسفع من الباش بزعبة قربت بزعبة مقالس بويتا خنزارب نحركي الناس زيركا تقرايو مالتي إذا تبلو زلخم زني أبي بوليتيكاوي لوطي أبي إرترا أبي سياس راح يكونن أبي إرترا مس دليل له ناي بحر ناي كال أمحون أسيلكا زرأيو لكعيو ሕጂ ብካልእ ወገን ክሪኦ ከለና እውን ምናልባሽ ትንክፍ ክነብሎ ኣብኡ ብዙሕ ከይኣተና ኣብ ኢትዮጵያውን ብፍላይ ኣብ መንጎ ኣብን ኣብ መንጎ ሕወሓትን ናቱ ዝኾነ ቁርቁስ ይወስድ ኣሎ እሞ ነዚ ናብ ኢትዮጵያ ዝግበር ብፍላይ ከዓ ውሽጢ ኣዲስ ኣበባ ዝግበር ፖለቲካዊ ምንቅስቃስ ከ ብኸመይ ክፀልዎ ኢልኩም ትሓስቦ ክልቲኣትኩም ዶክተር መብራቱ? እቲ ናይ ትግራይ ኩነታት ጌና ሕጂ ዝብገስ ዘሎ ብፍላይ ድሕሪ እዚ ቅድሚ ሕጂ ክጠቃመቱ ፀኒሖም እቶም ክልተ ገሊኦም ክልተ ናይ ሕወሓት ሓይልታት ብኦም ገሊኦም ከዓ ሓደ ሕወሓት እዩ ዘሎ እንድዮም ዝብሉ ዝኾነ ኮይኑ ግን ክልተ ጉጅለ ስለ ዘሎ ክልተ ንበሎም ሕጂ እዚ ለንቃናቶም ወተሃደራት ነዞም ክልተ ሕወሓት ክዓርቅዎም እዮም ክቀራርቦም እዮም ኢንዲፐንደንት ወይ ከዓ ኒውትራል ኮይኖም ንየማን ንፀጋም ናብቲ ሓደ ምስቲ ሓደ ከይበሉ ኣብ ማእከል ኮይኖም ኣብ ትግራይ ዘሎ ሓይሊ እሱ ጥራይ እዩ ስለዚ እዚ ሓይሊ እዚ ናብ ዕርቂ ከምፅኦም እዩ ዝበሃል ዝነበረ ዳርጋ እዚ ዝተወድአ ይመስል ማለት እዩ ሕጂ እዚኦም ምስቲ ናይ ጉጅለ ደብረፅዮን ወጊኖም ኣለው ሕጂ እታ ወሳኒት ነገር እንታይ እያ ትኸውን ንጌታቸው ብሓይሊ ድዮም ከኣልይዎ ወይ ከዓ ተኣለ ይብልዎ ኣለው ፅንቢ ተበለ ብሓይሊ ድዮም ከኣልይዎ እሱ ከስቕ ኢሉ ድይኽእል ናይ ፈደራል ሓይሊ ድዩ ኣብ ትግራይ ክመፅእ ናይ ፈደራል ሓይሊ ኣብ ትግራይ ተመፅኡ እቲ ናይ ሕወሓት ሓይሊ ከም ምስ መን እዩ ክውግን ከምቲ ዝበሃል ሕጂ ምስ ህግደፍ ብውሽጢ ዝምድናታት ይግበር ኣሎ ህግደፍን ናይ ሕወሓት ሓይልን ወይ ከዓ እዞም ናይ ቲዲኤፍ ሓይልን ኣብ ሓደ ክመፁ ይኽእሉ እዮም ዝበሃል ኣሎ ከምኡ እንተኮይኑ ኣብ ከዓ ምስ ጌታቸው ወጊኑ እሞ ከዓ ምስ ኤርትራ ዘለዎ ርክብ እዞም ናይ ሕወሓት ከዓ ነቲ ግዝያዊ መንግስቲ ትግራይ ከፍርሱ እዮም ዝብሎ እንተኮይኑ ምክንያቱ ኣብይ ብዛዕባ ኮንትሮል ብዛዕባ ስልጣኑ ብዙሕ የገድሶ እዩ ማለት እዩ ሕጂ ነቲ ንሱ ዝመዘዞ ፕሬሲደንት ቦታኻ የለን ክብሎ ከሎ ምክንያቱ እታ ግዝያዊት መንግስቲ ናይ ትግራይን ናይ ፈደራልን እያ ሕጂ ንጌታቸው ኖ ክትብሎ ከለካ ነቲ ፈደራል እውን ኖ ትብሎ ኣለካ ማለት እዩ ስለዚ ተዳ ኣብይ ነዚ ነፂግዎ እሞ ከዓ ምስ ሕወሓት ተዳ ተፋጢጡ ትግራይ መሊሳ ናብ ኩናት ክትኣቱ ድያ ምስቶም ካልኦት ኣብ ኢትዮጵያ ዘለዎ ሓይልታት ከም ሕጂ ዝበሃል ዝነበረ ኮንፌደሬሽን ናይ ግሩፕስ ንኣብነት ምስ ናይ ኣምሓራ ምስ ናይ ኦሮሞ ክውግን ይኽእል ዶ ሕወሓት ምዞም ኣብ ደገ ዘለው ተቃወምቲ ዝበሃሉ በዓል ጀዋር ገለ ዝመፅዎ ዘለዎ ከምስኡኻ ከመይ ጌርካ እዩ ዝተሓሓዝ ብዙሕ ነገር ዘይንፈልጦ ነገር ኣሎ ግን ብቁልጡፍ ዝምዕብል ዘሎ ኩነታት እዩ ኣብታ ናይ ሓንተበይ ብዛዕባ ድሕነት ናይዞም መንእሰያት ዝበልናያ ምዚኣ ትተሓሓዝ እያ ምክንያቱ ከምቲ ዝዓንተይ ዝበልናያ እቲ ዝምድና ስልታዊ እዩ ኢሳያስን ኣብን ዝእመኑ ኣይኮኑን ሕጂ እውን ሓወይ ዓርከይ ክበሃሉ ይኽእሉ እዮም ኢሳያስን ኣብን ኣብ ዝዕረቑሉ እዋን ነዞም ኣብ ኢትዮጵያ ዘሎ ኣባላት ብርጌድ ንሓመዱ ኣብይ እንታይ ክገብር ይኽእል ብሓንቲ ነፋሪት ፅዒኑ እውን ነስመራ ክሰዶም ይኽእል እዩ ካልኣይ ምሳኣ ትኸይድ እቲ ብርጌድ ንሓመዱ ኣብ ዝሓለፈ 2 ዓመት ነዊሕ ዕድመ ዘለዎ ምንቅስቃስ ኣይኮነን ኣብ ውሽጡ ብዙሕ ፍልልያት ዘለዎ ዘይሓየለ ዘይዓኸኸ ሓይሊ እዩ ሕጂ እቲ ናቱ ፕራዮሪቲስ ወይ ከዓ እቲ ቀዳምነታት እንታይ እዩ ሓይሉ ንሱ ተወዳዲቡ ሓያል ማሕበር ኮይኑ ድዩ ክመፅእ ዘሎ ወይስ ከዓ ሕጂ ህዝቢ ኣዲስ ኣበባ ዝግበር ዘሎ እቲ ኣብ ግሎባል ዘሎ እቶም ካብ ካልኦት ሃገራት ዘለዉ ኣባላት ብርጌድ ንሓመዱ
كما زمتوا ناي جلوبال دي ناي كل برجيد نحمدي ويكا قاليهم وحدات أكلات زوننو زمازنو إيو هجي نتبرجيد نحمدو إذن دسابة خيبة نابي كوز زوخ للكون محتات زدلي مثلا نغد محجز أو حدا هاجر كل تبرجيد نحمدو بجلوبال وين بستفعل عليه نيتورك استفعل عليه زي حاخ زي حي لبرجيد نحمدو يزولو سلازس انتهي قدام النتو وين كلالي زلوي مثلا هو منالباش تاع قداسيت نت بتخون بزحان تنتايا كم زت بلور اللخم تناي حوحات حيلي كاب أبغ فنجالن الحركوينو كم زن سمع زلنا مس إرترا ويمس قدف زخون اسم معات كجبرن الحركوينو زومنا بيتيب أزعفو زلوون بخالة مجدي مسارحني أبو خواني يوم مالتي وي أبي مس إسياس كفاتو اللومي وي كا أنت حوحات كم مسارح وي مقتمون كجبرو مقلي ينذر نو لك كم زناي سوماليا سراويت كابير ترامت يوم أبكينا تجراي تساتيفهم زبال لك إرتراويان توقعتهم إرتراويان حيل اللوم إرتراويان وتدرنا تماهيرهم يوم زبالات حساسبة سلازلو من الباش مسحوا واحد كقط ملهم يلو زحسبوا كله خالي زيركا توحسناتهم كل جزء يسكفكا يموني السو كسيلكا وي بتنكا آخر زلوي عبزت وسخونة قارن الحلال لك تسفعلم انت زي كوينو بتنعمي على الشاقت نحن كيد ምናልባት ከም ዝበልኩማ ከምዚ ዝውረ ዘሎ ገለገለ ወረታት ሕጂ ከም ንሰምዖ እስካብ ክንደይ ሓቀነቱ ምናልባት ምልክት ሕቶ ነእትዎ ንኽእል ንኸውን ግን እቲ ኣብ መቐለ ዘሎ ሓደ ግዝያዊ መምሕዳር ማለት እዩ ንሱስ ናብ ፕሮስፐሪቲ ዝተፀግዐ ዓይነት ካምፕ ጌርካ እዩ ዝረበሉ ዘሎ ማለት እዩ እቲ ነቐፌታዊ ትዕዝብትታት ካብ ትግራይ ዝወፅእ እቲ ሓደ ከዓ እቲ ኦልድ ቲፒኤልኤፍ ዝበሃል ሕወሓት ከዓ ምስ ኣብ ኤርትራ ዘሎ ፖለቲካዊ ሓይሊ ኣገን ርጉፅ ዘይክኸውን ይኽእል ግን ርክባት ከም ዝጀመረ ይዘለዓዕል ማለት ሕጂ ከምዚ እንድሕሩ ኮይኑ ምስ ክትብሎ ፀናሕኩም ፀጥታ ናይዞም ኣሕዋትና እውን ናብ ግምት ምምእታው ምስ መን እዮም ኣላይን ክገብሩ ናብ መንገፆም እዮም ክፅጉዑ እንተዳ ክልተ ደንበታት ፍጥሩ ኣለዎ ኮይኖም ማለት እዩ ምስ ናይ ኣቢ ውሕስነት እንተዳ ተዋሂብዎም ኮይኑ ዘሎ بتزاور من قدي بزي كتتها من قدي مس عم قال زلوا ناي أبي مس أبي سجع زبالة بوليتيكا وحيل ناي تجرايون دحين زخون ركب كلهم خالي مالتي خو من حرخوين مهنياتو مس أبي صبوا كل حس مستفي ألف ونزخون ركب كله كاكلني كم زين حرخوين خا بتزاوري ولا إندايركت ون بزي كتتها ومن عطناي تجراي زبيتاوي بوليتيكاوي فللين قرقصن إيد كي نأتو ناي إرترا ناي تعوم قصاصاتون تسكفي خا مالتي نناتنا ربحا عندها تبعها خلا جن بتزاور خا أبتي جراي تفتير زلوا تأفف بوليتيكاو خناتات كم وجن زحزو أمسي مسير كون كي كربو بقول خا نتناي تلونج ترم نايك علسي ناي شركنا تعدلات أبتي جراي كل زخيل كي باخن أبزيد اللي ناي زبط جراي وشتاوي قرقص وشتاوي بوليتيكاو داينامكس ون إيد كي تو نسأت تأمون حدا جا خيكون مهنياتهم زبالنا ستيل نصور أيكون نسأت تاسنا بحق استوى حتى تتاي أيكون مالتي زلا سوا خونا كل إثيوبيا نخلو مالتي حاجاتين كذا سلسة قد سنة بتاعتون تما وزلوا حوات ناس كم كريتيكالي سيرس اللي كري وزقبهم حتتات كويني سمعني هو ده حرام بتشرشات انتايا مثلا كل جزء كم زي قالنا قفتنا زبلوون تانا إسياس أو تاوينا إسياس جيم يقوم تتصاوت حح هاجر دو حزب دو لو لاون دو تبعال حدا مفتحي حسب تقرب لكم عم تشرشتا دبل الله سلازي عم تشرشتا سك دم بفتح ونا نقال سوخ خون انتاي يقبر زلقو بقى أخنزم كنزازم دكتور مبرهتنا باخ أنا كلمي أبزاني برجيد نحمدو زبز زي عبدن بتقاومو زلو حيلي نزي نايكوينات ناي تجراي كم زخوننو زفلتي بزحات ونزم كابز تقام تزلو عدي سابا خيرم زلوون كمو مدكل زنبرامي دارقا حزب تجراي توسيلو مثل بتجراي زصنع يوم نيرم حجي بتحاد خيط حزب تجراي كان عابي كما يكم زريون إساس كما يكم زريون خا كله زفلتو أيو حجي أب تجراي زلو الرعاية كما يو أون زتحاتتي حدا زي سيم تشمز بحالا لو جازت إنيا سخاب أفناي أبي إيو
انتهي زبل هكذا أقدم انتهي بالنيرو دعنا هقدف نفانو زقفو خينو زم برجيتنا حمدو زبهالو سابا دي سابا انتهي مزقبرو زولو مقاسيهم سقوم تخوصدو سقوم تزي وصدو يزبل نيرو حجز ناتو نايت غازيتانيا ريتو طرح دي ولا ناي ابي ونالو مخنياتو تا چانل تي اب ابي تو مول ناي بلصقنا اف سلازخونه تي سب مالتي حجي كمز عن طبيعة السباحة حلسي مقابريا كخوني يخلو دو زك حتى زلوي كابتو تموكرونا إيتوبيا كم حجي ترينا ياتي حوحات بسلطان كله هو دك بسلطان كله مستنبت تقامو زنبر الركبات بحفل شوخاتي بوليتيكانا إثيوبيا لا أختنا مفتاري حوحات بسلطان كوينوس أبا محارارو بأورومو ناتو أقلقلتي كفتر زأمبر أبتو زباون كومو نيجادو نتوم ناي هاجراوي ناي أهجو ناي تفرالي هاجرات تكالات كم إيجاد زبالو ناتو مسارحي زقبرم أبي ون نزل ترند زي زختل زلو إساياس ون كومي إساياس كا ناتو لأخات يزفتر امبر الناس أخوينهم لإثيوبيا ويكا أنا مسلم زكالسو تقوامتي كهلو أيدلني أبي خا حجم زترند زي زخيد مثلا مسناي هو حاسي هذا زجمره الناس أخوين كانت كأجندة هليكا أب إرترا لو تختكايد أبي أب سلطان كله تخليها وناتوس نيرترا مقدفو أوشت إثيوبيا أتغندي أب كوينا أب تقرأ استجاب تعوج خويناتكو مسر سوسانة كهلونا ألو ناتنا مرجع خنكايد سلازبوليو أمحارا زتقعو زلو مسلنا سلازبوليو اتنا أورومو أول كومو إيو حجس بدرجة مايند سيت بدرجة التحساسبون أنا كاب أبي ناس أخين كان ناتكا أجندا ناتكا إيجنس خلوكا أتقامي كوينو يسمعني أتا نالباد نوح سلسزارف كو تسفى عالم هابومو لحارانا كمل الله تحانتتا مزازمي زبلكا እንታይ ክግበር ኣለዎ እያ ካብ ኩሉ ግዜ ርእይቶ ጥራሕ ምሃብ ተግባራዊ ክኸውን ዝኽእል ሓሳብ ዘይ እንድሕር ዳኣ ተፈኩር ኮንካስ ካብ ርእይቶ ጥራሕ ምሃብ ሓሊፍካ ካብ ነቐፋይ ጥራሕ ምዃን ሓሊፍካ ካልእ ኣበርክቶ የብልካን ዝብል ቁኑዕ ትዕዝብቲ ኣሎ ማለት እዩ ብጣዕሚ ቁኑዕ ሓሳብ እዩ ማለት እዩ ኩሉ ግዜ ኮፍ ኢልካ ጥራሕ ነቐፌታ ጥራሕ ዝመስል ሓሳብ ምቕራብ እሞ እንታይ ደኣ ክግበር ኣለዎ ኢልካ ከዓ ክግበር ዘለዎ ነገራት ዘይምቕራብ ምናልባት ቲንክ ብዙሕ ግዜ ንሕመየሉ ዛዕባ ይመስለኒ ሓደ ሓደ ግዜ ካብቲ ንነገራት ካብቲ ክትገብሮም ክትብሎም ይቐሉ እዮም ማለት እዩ ንሕና ኣሕዋት ኣሓት መስዋእቲ ድልዋት ኮይኖም ዝገብርዎ ዘለዉ ሂወቶም ናቶም ፀጥታ ኣብ ሓደጋ እትዮም ከምዚ ዓይነት ኮሚትመንት ክገብሩ ከለውስ ንዑ ዘይንርኢ ይኮናን ማለት እዩ ቅድሚ ሕጂ እውን ኣብዚ ዝነበረ ኩናት ብከምኡ ዝጠፍኡ ዝተሰውኡ ኣሕዋት ኤርትራውያን ኣለዉ ሕጂ ሓደ ሓደ ግዜ እንታይ ደኣ ክግበር ኣለዎ ዝብል ብመንፅርቲ ናትና ዝተሓላለኸ ፖለቲካል ሂስትሪ ፖለቲካዊ ታሪክ ናይ ኤርትራ ክንክርዮ ክንክእል ኣለና ማለት ቅድሚ ሕጂ ከምዚኣ ጥቅስ ዘበልኩም ኣብቲ ናይ ህወደግ መሪሕነት ከላ ትሕቲ ህወደግ ከላ ኢትዮጵያ ናይ ተቃውሞ ምንቅስቃሳት ትግበር ነይሩ ሕጂ ገለገለ ካብቲ ዝለዓል ብኤርትራውያን ንሰምዑ ዕላላት እንታይ ኣሎ ኣብቲ ግዜ ትሲ ኣብቲ ናይ ኢትዮጵያ ዝነበራ ናይ ተቃውሞ ምንቅስቃሳት ብብሄራዊ ኹን ብዞባዊ ኹን ሃይማኖታዊ ኹን ካልእ ፈላላይ ደንበታት ንኽመቃቐላሲ እቲ ኣብቲ ግዜኡ ዝነበረ መሪሕነት ናይ ኢትዮጵያ ተራ ተፃዊት እዩ ዝብል ታሪካዊ ትዕዝብትታት ይመፅእ እዩ ማለት ሕጂ እንታይ የልዕለለያነ ከምዚ መብራህቲ እውን ዝበሎ እታ ሃገር ኣቢ እንድሕር ኣለዎ እስና ከም ኣብነት ሕጂ ንናቱ ንናይ ኢትዮጵያ ኢሉ ዝሓሰቦ ጂኦ ስትራቴጂካዊ ረብሓታት ይክሰርሕ ማለት እዩ ንንዓና ንኤርትራውያን ናይ ብሓቂ ናይ ኤርትራውያን ከምዚ ሓቢሮም ለውጡ ከምፁ ንዓዶም ክቕይሩ መሰል ናይ ህዝቦም ከውሕሱ መፃኢ ናይ ሃገሮም ከውሕሱ ገለ ኢሉ ዋጋ ከምዘይከፍል ፍሉጥ እዩ እቲ ቀንዲ ክንገብሮ ዘለና ነገር ንሕና እንታይ እዩ ነዚ ተረዲእናስ ክህልው ዝኽእሉ ናይ ገለ ነቓዓት ትራንሰንድ ክገብር ዝኽእል ክስዕር ዝኽእል
ካብ ትኽፈላለና ዝኽእል ከም ንዓቢ እቲ ጎል ናትና ተሃገራዊ ሕቶናትና ተሃገራዊ ሕልምናትናስ ካብ ትኽፈላለና ዝኽእል ንኣሽቱ ነገራት ከም ዝዓቢ ልቢ ንልቢ ተዋሂብናስ ነቲ ሓደ ኮመን ዕላማ ነቲ ሓደ ሓበራዊ ዕላማና ብኸመይ ኣብ ተግባር ነውዕለሉ ከነውዕለሉ ከኽእለና ዝኽእል መንገዲ ምድላይ እዩ ማለት እዩ እንታይ እዩ ስምዒታት ኣለዉ ምናልባት ሓደ ግዜ ስክፍ ብልኾን እምበር እዚ ዘባዊ ስምዒታት ናይ ወራጃዊ ስምዒታት ሓደ ካብቲ ንድሕሪት ዝመልሶ ነተቐስና እዩ ማለት እዩ ነዚ ትራንሰንድ ክገብር ዝኽእል ሓደ ብሓደ ሃገራዊ ቅኒት ዝሓስብ ናይ ተቃውሞ ምንቅስቃስ ክንገብር ክንክእል ኣለና ካልኣይ ምናልባት ምስኡ ክተቕሶ ዝደሊ እቲ ኣብዚ ንሕና ጥራሕ እዞም ኣብዚ 16-17 ዓመት ካብ ኤርትራ ዝወፃናስ ኣብዚ ናይ አጂቴሽን ማለት ናይ ፖለቲካል አክቲቪዝም ብማሕበራዊ ሚድያ ይኹን ብካልእ መልክዕታት ዝግበር ናይ አክቲቪዝምን ናይ ሎቢን ናይ ካምፔይንን ስራሓት ብዙሕ ተሰሪሑ ማለት እዩ ኣብቲ ደንበ ተቃውሞ ዘሎ ሕጂ ብመልክዕ እቲ ዘሎ ፖለቲካዊ ኣረዳድኣ ኣብ ኤርትራ ለውጢ ከም ዘድሊ ዓመፅ ከም ዘሎ ለውጢ ከም ዘድልስ በፂሕና ኣለና እቲ ዝጎድለና ዘሎ ሕጂ እቲ አክሽን እቲ ፕራክቲካል አክሽን ማለት እዩ ሕጂ ማዕረ ናይ ዝግበር ዘሎ ናይ ማሕበራዊ ሚድያ አክቲቪዝም ሲ ኣብቲ ግራውንድ ዘሎ ናይ ብሓቂ ክግበር ዝኽእል እሞኻ ምስ ዓዲ ማለት እዩ ሕጂ እንታይ ሰለስተ ነገራት ክርኢ ዘለና ሓደ እቲ ኣብ ዓዲ ዘሎ ናይ ለውጢ ኣካል ክኸውን ዝኽእል ናይ ለውጢ መሻርክቲ ክኸውን ዝኽእል ክፋል ናይ ሕብረተሰብና ናይቲ ህዝቢ ኣለሊኻ ኣብቲ ዞባዊ ኩነታት ክፍጠር ዝኽእል ዝኾነ ዕድላት ንኣብነት ከም ናይ ኢትዮጵያ ንሕር ወሲድና እሱ ብኸመይ ሊንክ ክኸውን ብኸመይ ክትሓሓዝ ይኽእል እቲ ኣብ ዲያስፖራ ዘሎ ሳልሳይ ግንባር ከዓ ብኸመይ ክትሓሓዝ ይኽእል ሓደ ስትሪም ላይንድ ዝኾነ ሰለታዊ ርክብ ተፈፂሙስ ናይ ብሓቂ ተግባራዊ ዝኾነ ናይ ቃልሲ ስትራቴጂ ደኣ ክንሓስብ ክንክእል ኣለና እምበር ሓደ ግዜስ እዚኦም ከምዚኦም ክመፁ ዝኽእሉ ዕድላት ናይ ቋሕሰም እዮም ማለት ብዓይኒ ፖለቲካዊ ምዕባለታት ርኢኻስ ናይ ቋሕሰም ዕድላት እቲ ዊንዶው ኦፍ ኦፖርቹኒቲ ንብሎ ኣብ ትኽሳይሲ ሓፂሩ ዕድል የብልካን ማለት እዩ እዚኣ ተፈጢራ ኣላ ሓደ ነገር ተዛእተይተ ጌራ ናይ ፀጥታ ኩነታት ተቀያይሩ እሳ ተሪፋ ካልእ ንዓመታት ክወስድ ዝኽእል ናይ ቃልሲ ስትራቴጂ ኣብቲ ዞባይና ክንደሊ ማለት ሕጂ ገለ ናይ ዊንዶው ኦፍ ኦፖርቹኒቲ ናይ ቋሕሰም ዕድላት ኣብ ዝፍጠሩሉ ግዜስ ቅሩባት ኮይና ግን አክሽናብል ዝኾነ ተግባራዊ ዝኾነ ስራሓት ክስርሓሉ ዝኽእል ናይ ቃልሲ ስትራቴጂ ክሕንፅፅ ኣለዎ እቲ ደንበ ተቃውሞ ባህላየ ኣገንታ ሕቶይ ትምለሳን እያ ማለት ከመይ ደኣ ክገብር ኣለዎ ከማን ክገብር ትብል ሕቶ እውን ኣላትና ማለት እዩ እስኪ ዶክተር መብራህቱ ክሕልፈ ናባኻ ዶክተር መብራህቱ ኣነ ምናልባት ኣብታ ናይ ዶክተር ርብን ኣብኣ ክንምለስ መስለኒ ቅድሚ ሕጂ እውን ከምቲ ዝሕተሲ ተቐንዲ ነገርሲ ምእላይ ህግደፍ እዩ ዋላ ብመንእሰያት ርኢኻያሲ ንኸይጥራይ ረጂም ቼንጅ እዩ ዝብል ሕጂ ከምቲ ንሕና ንብሎ ሮቢንካ እንታይ ኣስሚሩላ ኢሳያስ ከምዚ ዝበሎ ሓሚሙ ነይሩ ስትሮክ ሒዝዎ ነይሩ ብዕድመ እውን ደፊኡ ኣሎ እቲ ሰዓት ምውዳቑ ኣይተርፎን እዩ ስለዚ ብዛዕባ ፅባሕ ኤርትራውያን እንታይ ክትገብሩ ኣለኩም ብዛዕባ ፅባሕ ክትሓስቡ ኣለኩም ምክንያቱ ናይ ኢሳያስ ምእላይ ማለት ዕላማ ኣይኮነን እቲ ዕላማ ድሕሪ ኢሳያስ ዝህሉ ከመይ እያ ፍትሓዊት ሃገር ከመይ እዩ ህዝባዊ ተሳትፎ ህዝባዊ መንግስቲ ዝምስረት ዝብል እሱ እዩ እቲ ዕላማና ንዑ ከይንገብር ግን ኢሳያስ ዓንቃፊ ስለ ዘሎ እቲ ናይ ኢሳያስ ምእላይ ኣገዳሲ ይኸውን ማለት እዩ ሕጂ ካብቲ ዓብ ዕላማ እቲ ንዑስ ዕላማ ወይ ከዓ ሓደ ምዕራፍ እዩ ዝኸውን ግን ኩልኻ ኢሳያስ ይተኣለ ስለ ዝበልካ ወይ ከዓ እቲ ኢሳያስ ክእለ ኣለዎ ዝብል ኣብዚ ሓደ ራእይ ኣለዎ ማለት ኣይኮነን ንኣብነት እቲ ልኡላውነት ሃገር ንብሎ ሓድነት ህዝቢ ዝብሎ ንብሎ ኣብኡስ ኩላትና ክንሰማማዕ ኣለና ኢሳያስ ከኣሊ ዝደሊ ኣንጻር ኤርትራውን ክኸውን ይኽእል እዩ ንኣብነት ከም ዝብልናዮ ኣብይ ኢሳያስ ክእለየሉ ይደሊ ይኸውን ግን ንኻልእ ዕላማ ነቲ ንሕና ንደልዮ ዕላማ ከይከውን ይኽእል እዩ ስለዚ እቲ ራእይ ንጹር ክኸውን ኣለዎ ማለት እዩ ንምንታይ ኢና ንኢሳያስ ክንኣልዮ ንዘሊ ዘለና ኣብ ዝብል ኩላትና ክንሰማማዓሉ ኣለና ካልእ ኣብ ደንበ ተቃውሞ ኣብ ንኣሽቱ ነገራት ብዙሕ ፍልል ይረአይ ገሊኡ ነገራት ኣሎ ፅባሕ ድሕሪ ለውጢ ክንገብሮ ዘለና እንታይ ዓይነት ምሕደራ ናይ ሃገር የድልየና እቲ ዞባታት ከመይ ይመቓቐል ፈደራላዊ መንግስቲ ድዩ ማእከላይ መንግስቲ ድዩ ምእኩል መንግስቲ ድዩ ዘይምእኩል መንግስቲ ድዩ
ዝብል ጽባሕ አባይቶ ዓዲ እናሓቶ ህዝቢ ዝውስኖ ሕቶ እዩ ኣብዚ ሎሚ እንመናጨተሉ ነገር ኣይኮነን ስለዚ ሎሚ ክንገብሮ ዘለናን ጽባሕ ክንገብሮ ዘለናን ፈሊና አጀንዳታትና አቦቱ ክንቐምጥ ኣለና መስለኒ ካልእ ከም ዝሓው ተስፋ ዓለም ዝበሎ ንሕና ናይ ዲያስፖራ ተቓለስቲ ኢና እቲ ለውጢ ዝበዝሕ ግዜ ካብ ውሽጢ እዩ ክመጽእ ሕጂ ዲያስፖራ እንታይ እዩ ክገብር ዘለዎ ነቲ ህዝቢ ኣብ ውሽጢ ዘሎ ንህዝቢ ክነቅሕ ናቱ ኣዌርነስ ክዓቢ ክውደብ ክሕይል ምትእምማን ክህልዎ እዩ እቲ ቀንዲ ክሕግዞ ዘለዎ መስለኒ ነዚ ክንገብር ከዓ ሓደ ሓያል ናይ ዲፕሎማሲ መሪሕነት የድልየና ብደገ ማለት እዩ ካልእ ከምቲ ዶክተር ሩበን ዝበሎ ኤርትራውያን ነናሓድሕድና ክንተሃራርም የብልናን ናትና ኣብ መንጎና ፍልልይ ክህልወና ክእል እዩ ግን ኣብቶም ናይ ደገ ሓይልታት ንኣብነት ኣባላት ስቴት ዲፓርትመንት ኣባላት ናይ ኣሜሪካ ናይ ፀጥታ ትሬዥር ዶ ምስኦም ክትራኸብ ከለካ ግን ብዛዕባቶም ካልኦት ኤርትራውያን ኣሉታዊ ዝኾነ ኣረኣያ ክትህብ የብልካን እንታይ ኢሉ ንሱ ተደኣ ብዛዕባ ካልኦት ኤርትራውያን ኣሉታዊ ኣረኣያ ሂብካ ኣይ እዚኦም መዝጠቕሙ ይኮኑን እዮም ዝፍንፍኑኻ ዓይነት ኢልዎ ስለዚ ኣብ ሓደ ከም ዘለኻ ሓደ ዕላማ ከም ዘለካ ክትነግሮም ኣለካ ትኻልእ ፍልልያትካ ኣብ ውሽጢኻ ክህሉ ክእል እዩ ከመይ ጌርካ ትወግዶ ክትሰርሓሉ ትኽእል ኢኻ ኣብ ደገ ክትቀርብ ከለኻ ግን ሓደ ሓይሊ ምዃንካ ክርእዩ ኣለዎም ዝብል እዩ እዚ ከዓ ክስራሓሉ ዘለዎ መስለኒ በቲ ደንበ ተቃውሞ እዋ ዜርና ናብቲ ቅድሚ ሕጂ ንዛረቦ ዝነበርና ኢና ንመለስ ዘለና ማለት እዩ እቲ ቃልሲ ወነንቱ ባዕልና ክንከውን ኣለና ክንዘራረብ ኣለና ክንሓብር ኣለና መሻርክትና ከዓ ክንላል ኣለና ምክንያቱ ዝኾነ ዝመፅእ ናይ ፍትሒ ቃልሲ ነቲ ናብ ዓድና ደሎ ፀገማት ዘጋድድ ንህዝብና ከዓ ዝያዳ ናብ ሓደጋ ዘእቱ ክኸውን የብሉን ብኡ መንፅር ከዓ እቲ ንሰጋገሮ ዓይነት መንግስቲ ካልእ ዲክታተርያዊ ስርዓት ክኸውን የብሉን ፍትሓዊ ዝኾነ ዲሞክራሲያዊ ዝኾነ መንግስቲ ክኸውን ኣለዎ ማለት እዩ ምክንያቱ ዝበዝሐ ግዜ ወልቀ መላኺ ብወልቀ መላኺ እዩ ዝትካእ ማለት እዩ ኣይ ቲንክ ንሎሚ ኣብዚ ይኣኽለና መስለኒ ምናልባሽ ዘይተንከፍክዎ ተሎ ናይ መጨረሻ ዓድል ክበኩም ይኽእል እየ ኣነ ንእሽተይ ሓንቲ እቲ ዝደጋገም እንታይ እዩ ካብዚ ዝኸፍእ የለን እንዲ ዝብል ካብዚ ዝኸፍእ ክህሉ ከም ዝኽእል ግን ምሕሳብ እየድሊ ማለት እዩ ሊባውያን ድሕሪ ቀዛፍስት ካብ ቀዛፊ ዝኸፍእ ኣይመፃናን እዩ ይብሉ ነይሮም ሕጂ ንቀዛፊ ዝናፍቕሉ እዋናት እውን ይረአዩ ኢራቅ እውን ከምኡ ኦፍኮርስ እቲ ፀገም ቀዛፍን ሰዳምን ዝፈጠረዎ እዩ ግን ተደኣ ንስግግር ዘይተዳለኻ ፀኒሕካ ካብቲ ዝፀናሕካዮ ካብኡ ዝገደደ ከዓ ክህሉ ክእል እዩ ብፍላይ ብናይ ኤርትራስ ክግመት ይከኣል እዩ ድሕሪ 34 35 ኣብ ውሽጢ ህዝቢ ዝኣተወ ኩሉ ነገራት ተቆፃፂሩ ዝፀንሐ ስርዓት ክህለ ከሎ ርጉእ ናይ ስግግር መስርሕ ክህሉ ኣፀጋሚ ምዃኑ ካብ ሕጂ ዝግመት እዩ ስለዚስ ካብዚ ዘለናዮ ዝኸፍእ ነገር እውን ክመፅእ ከም ዝኽእል ክንግንዘብ ኣለና እንተዘይተዳሊና ማለት እዩ ሕጂ ብዛዕባ ስግግር ምዝርራብ ናይ ስግግር ስርዓት ሒዝካ ኣብ ዓዲ ክትኣቱ ከም ዘለካ የርእየና ማለት እዩ ዘየሎ ትዕድል ናይ ሊብያ ናይ ኢራቅ ናይ ካልኦት ሃገራት ከጓንፈና ይኽእል እዩ ተስፋዬ ንዓ ጥራሕ ከስምረላ ማለት እዩ ትኩሉ ግዜ ካብዚ ዝኸፍእ እውን ከይመፅእ ትብል ሓደ ግዜ ብክልቲኣ ትሰርሕ ማለት ንዓና ከም ናይ ሓንቲ ናይ ፃውዒት ኣገዳሲት ናይ ፃውዒት ሓሳብ እያ በቲ ሓደ ከዓ ከም ሓንቲ ኣገዳሲት ነቲ ስልጣን ናይ መቐፀሊ ትረኻያ እዮም ዝጥቀሙላ ማለት ሕጂ ንሕና ነታ ሓንቲ ኣወንታዊት ክስተያ ክንርኢ ክንክእል ኣለና እቲ ለውጢ ምምፅኡ ዘይተርፎ ኮይኑ ግን ለውጢ ኣብ ዝመፀሉ ከዓ እንታይ ክንገብር ዝብል ሕቶ ናባና ኮይኑ ሕጂ እቲ ካብዚ ዝኸፍእ እውን ኣሎ ክንብል ከለና ንዕኡ ግን ክንዕርዮ ከም ንኽእል ንሕና ክንቁልፎ ክንቅይሶ ከም ንኽእል ከም ዝግባኣና ከዓ ማለት ከም ኤርትራውያን ከም ዝግባኣና ከዓ ክንኣምን ክንክእል ኣለና ማለት እዩ ብሓደ ኣወንታዊ ክሳይ ከዓ ክንሪኣ ንዓ ኣይ ቲንክ ክሳያታ ኪ ነገር ማለት ሓደ ግዜ እንታይ ከምዚ ተመፂኡ ዳ እሞ ሓደ ናይ ስልጣን ናይ ሴኪሪቲ ሓጓፍ ክፍጠር እዩ ስለዚ እዚኦም ንሪኦኩም ዘለናዮም ዲስቲናይትድ ዝኾንኩም ዘይሓበርኩም ነንባዕልና እንዳተበላዕናስ እንታይ ይኸውን እምኾም ካብ ኮነስ ወላ ይቐፅል
ካብ ዝኸፍእ ሲኦል ንኸይሲ ዋላ ይቐፅል ከም ዘለዎ ይኹን ማለት ስጋብ ዝሓሸ መራፂ ዝርከብ ከም ዘለዎ ይቐፅል ዝብል ትዕዝብታት መጻካ እንታይ ዘርኢ ሕጂ ሓደ ግዜ እቲ ሰብሲ ኣብቲ ናይ ተቃውሞ ምንቅስቃሳት ኣብቲ ናይ ተቃውሞ ደንበ ዕቃበታትን ነቐፌታታትን ከም ዘለዎ ማለት እዩ ዘርኢ ሕጂ ነዚ ኻስ ንሕና ሓደ ኣብ ደንበ ተቃውሞ ዘሎ ዲያስፖራ ዘሎ ናይ ለውጥ ናይ ምድላይ ምንቅስቃሳሲ ኮሄረንት ዝኾነ ናቱ መዋቅር ማለት ናይ መሰጋገሪ መዋቅር ምስ ዓዲ ኣብ ዘሎ ሓይሊ ብምትሓዝ ይኹን ኣብ ካልእ ዞባታት ዘሎ ብምትሓዝ ይኹን ናይ መሰጋገሪ ናይ ስግግር መዋቅር ከም ዘለዎ ሪሶርስ ከም ዘለዎ ብዓቅሚ ሰብ ከም ዘለዎ ሓሳብ ከም ዘለዎ ከርኢ ክኽእል ኣለዎ ክዳሎ ክኽእል ኣለዎ ማለት እዩ ከምዚ መብራህቲ ዝበሎ هو مجرشاون السيو النزاربو ناي منقاف بحري سلا زلنا وي دس سلا زبلنا زي كونس نتزلو حقتات اتليست تنعنا زمسلنا كم زلو مقمات سبقا اخم مهارلو محقازي مالتي مو يغني لي سلام مالتي عبزلكم سلام تخطاتل تزاد كانل محبراوي طباوي بوليتيكاو كنتات نابرانا الجامعين المملكات مفتيا سلازي شير سبسكرايب تبارك تحمقوا